ከም ሰባት ኣብዘን ውሑዳት ናይ ክራይ ዕድመና ምንባርናን መቕረት ህይወትናን ኣብ ቀጻሊ ገስጋስ ምህሮ ይምርኮስ። ምህሮ ሕጊ ምንባር እዩ። ምንባርና ድማ ብግዜ ይልካዕ። ግዜ ድማ ብሎሚ፣ ትማሊ፣ ጽባሕ ይቕመር። ትማሊ ተመኩሮ እያ፣ ሎሚ ጻዕሪ፣ ጽባሕ ድማ ተስፋን ኣንፈትን። ኣብዛ ዓለም ብህይወት ምንባር ትርጉምን መቐረትን ክህልዎ፣ ትማሊ እንታይ ኣሕሊፍና፣ እንታይ ተመኪርና፣ እንታይ ሓላፍነት ከ ተሰኪምና ምፍላጥ የገድሰና። ነፍሲ ወከፍ ህሞት ዋላ እውን እታ ዝነኣሰት ናይ ግዜ መለክዒ ናታ ዝኽሪ ሰኒዳ እያ ትሓልፍ። ታሪኽ ምፍላጥ ኪኖ መን ምዃንካ ምፍላጥ ዝኸይድ ዓቢ ትርጉም ኣለዎ። ታሪኽ ሕልፊ ትማሊ ሎሚ የገድስ፣ ሕልፊ ሎሚ ድማ ንጽባሕ የገድስ። ስለ ዝኾነ ወዲ ሰብ ናብ ድሕሪት ክምለስ ኣይስልክዮን። ካብኡ ክመሃር፣ ተመክሮ ክቐስም፣ ንድሕሪት ግልጽ ምባል ኣካል መዓልታዊ ህይወቱ ይገብሮ። ዝወዓለ ይንገርካ፣ ዝሰሓተ ይምከርካ ከም ዝበሃል፣ ወለዲ ንደቆም ታሪኽ ከስንቑን ከመሓላልፉን ወትሩ ምስ ጻዕሩ እዮም። ክቡራት ተዓዘብቲ፣ ሓደ ኣብነታዊ ተግባር ከም ዘሎ ምስ ተሓበረና፣ ናውቲ ስራሕና ኣዋዲድና ኢና ናብቲ ቦታ ኣምሪሕና። ናብ መስፍንቶ ትበሃል ኣብ ንኡስ ዞባ ሰረጀቓ ዞባ ማእከል እትርከብ ዓዲ እየ ክመርሓኩም። ህድሞና፣ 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 ነባሪ ሓወልቲ ታሪኽ ዘጽናሕ። መስፍንቶ ካብ ሰረጀቓ ንሸነኽ ሰሜናዊ ምብራቕ 5 ኪሎ ሜተር ርሒቓ ትርከብ ዓዲ እያ። እዛ ዓዲ ብዙሕ ታሪኽ ተፈጺሙላ እዩ። ህድሞና፣ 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 ህድሞና። ብተፈጥራዊ ኣዒንቱ ንተፈጥሮ ይርኢ። ንፍሉያት ነገራት ብልሙድ ተመክሮ ክርእዮ ኣይጽገምን። ናይ ነዊሕ ዓመታት ተመክሮኡ ካብ ናይ ሓባር ኣድህቦ ንዝሃድሙ ነገራት ክቐልብ የኽእሎ። ዝሰርሖም ስርሓት ምስ ደሙ ተወሃሂዶም እዮም። ደቂሱ ተንሲኡ ናብቲ ዘፍቅሮ ሞያኡ እዩ። ንስርሑ ልክዕ ከም ማይን መግብን እዩ ዝሃርፎ። በታ ካብ ክሳዱ ዘይትፍለ ካሜራኡ እዩ ዝልለ። ኣቶ ተኽለማርያም ተኸስተ። ሰርዌተ መልሚሉ ክጉነኽ ምስ መጸ። ኣቶ ተኽለማርያም ኣብ መስፍንቶ እዩ ተወሊዱ ዓብዩ። ኣብዚ ግዜ እዚ ድማ በዓል ሓዳርን ኣቦ ሓሙሽተ ቆልዑን ኮይኑ ኣብ ኣስመራ እዩ ዝቕመጥ። ኣቶ ተኽለማርያም ንዝኾነ ነገር ኣቓልቦ እንተሂብካዮ ገለ ዘይተስተውዕለሉ ነገር ኣሎ በሃላይ እዩ። ከምኡ ስለ ዝኾነ እዩ ድማ ኣብቲ ዝፈትዎ ሞያ ኣትኪሉ ዝሰርሕ ዘሎ። ኣቶ ተኽለማርያም ኣብ ማእከላይ ቤት ጽሕፈት ህግደፍ ከም ሰናዳይ ኮይኑ እዩ ዝሰርሕ። ኣብ ሚኒስትሪ ዜና እውን ከም ሰኣላይ ኮይኑ ነዊሕ ኣገልጊሉ እዩ። ናይ ስእሊ ውድድራት ኣብ ዝካየደሉ እውን ብውልቁ ተዓዊቱን ክሳብ ሸሞንተ ዝበጽሑ ናይ ደረቕ ኣሳእል ኤግዚቢሽናት ኣቕሪቡ እዩ። ስራሕ ምስናድ ብገዛኻ ጀምር ግዲ ኢልዎ ግን እቲ ዘፍቅሮ ሞይኡ ናይ ምዕቃብ ተግባራቱ ናብ ቤቱ ስሒቡ እዩ ኣምጺእዎ። ሕጂ ኣነ ነዚ ሓላፍነት ስለ ዝኾነኒ እምበር ኣዝዩ ከቢድ እዩ። ናይ ኣርባዕተ ወለዶ ናባይ ሓሙሻይ ማለት እዩ። በኹሪ ንሕሳስ ልደ ነዛ ገዛ እዚኣ ኣሰዊኣ ማለት እዩ። በኹሪ ክወርሶ ዝግብኦ ኣይተኻእለን፣ ተሰዊኡ። 1974 ተሰሊፉ፣ 77 ምቅርራብ ከረን ተሰዊኡ ማለት እዩ። በጠሎን ሰለስተ ምስ ብጻይ በርሀ ጻዕዳ ነይሩ ማለት እዩ። ብርጌድ 23 ኣብ መጨረሻ ተሰዊኡ ማለት እዩ። ከምኡ ነቲ ሕሳስ ልደ ክወስዶ ዝግብኦ ከም ያታ ናህና ኣብ ኤርትራ እሱ እዩ ዝወስድ ከም ባህሊ። ሕጂ እሱ ኸኣ ኣብ ምክልኻል ሃገር ኣብ እግሪ መኸል 381 ሃይለ ተኸስተ በሃል በኹሪ ሕሳስ ልደ ገዛና ማለት እዩ። መድፈዓጂ ኣርብጂ መራሕ መስርዕ ኣብ እግሪ መኸል ተሰዊኡ ማለት እዩ። እንታይ ደኣ ክኸውን ነይርዎ ማለት እዩ? ኣነ መጨረሻ ሓላፍነት ክስከም ግድነት ኮይኑ ማለት እዩ። ዋላ ይኽበድ ብዘየገድስ እቲ ታሪኽ ክቕጽል ተኾይኑ ኣነ ክስከም ኣለኒ። ብዘየገድስ ኣብ ትሕቲ ዝኾነ ይኹን ኩነታት እዛ ታሪኽ እዚኣ ንኸይትድምሰስ ኣነ ብዘለኒ ዓቕሚ ተጣፊኤ ማለት እዩ። እዛ ትርእይዋ ዘለኹም ከኣ ተኺለያ ማለት እዩ። ኣብ ዘመነ መን? ኣብ ዘመነይ እዚ ክባላሾ ወይ ከኣ ክፈርስ ኣይተዋሕጠለይን። ህድሞና፣ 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 ናይ 1900 እዛ ህድሞ እዚኣ፣ እቲ ህድሞ ዝዕቅቦ እንድዩ። እዛ ህድሞ እዚኣ ናይ 1975 ናይቲ በኹሪ ሓወይ ኣብዚኣ ምስ ተሳእለ ነደይ ክርኢ ኢላ ምስ መጸ፣ እንዳ በጠሎን 3፣ ኣብዚኣ ኸኣ እታ ስእሊ ዝተሳእላ ዓቂባታ ካብ 1975 ኣብ ጉድጓድ ፍሒራ ኣብዚ ኣላ። ሕጂ ከርእየኩም እኽእል እየ። እዚ ኸኣ ዓቂባ ነይራ። እዚ ሓደ ምስጢር እዩ፣ ቀሊል ነገር ኣይኮነን። ንሓደ ነገር ብልቢ ትደልዮ እንተ ደኣ ኾንካ፣ ንሱ እውን ኣይሰደካን እዩ። ኣብ ኣእምሮኻ እናተመላለሰ ድቃስ ይኸልኣካ። ኣቶ ተኽለማርያም ነዚ ህድሞ መስርሒ ንብረታት ክኣኻኽብ ከባቢ 10 ዓመታት እዩ ወሲድሉ። ኩሉ ዝተወደአ ስለ ዝተጀመረ ጥራይ ስለ ዝኾነ ድማ፣ እዛ ህድሞ ድሕሪ ነዊሕ ዓመታት ከም ዝትዕዘብዋ ኣብ መስርሕ ትርከብ ኣላ። ኣነ ሕጂ እንዳመጻኹ እንዳኸድኩ ልዕሊ 10 ዓመት እንድዩ ወሲድለይ። ካብዚ ትሪኦ ዘለኻ በዳህቲ ጎቦታት ሩባ ካብኡ ቀሪጽና ነእትዎ፣ ሓግዙኒ ኢለ የእትዎ፣ ብገለ ገይረ የእትዎ። ኣብ መጨረሻ ሓደ ብሓደ ኣኪበ ማለት እዩ። መጀመርታ ኩሉ ምስ ቀረብካ ዕንጨይቲ፣ ኩሉ እቲ ዘድሊ ምስ ቀረብካ ኣብ ሓደ ባይቶ ኬድካ እሞ ዓደይ ኣነ እዛ ቤት ኣቦይ ትኣርግ ኣላ እሞ ንኸምዚ ዕለት ቆጺረ ኣለኹ። ብዘይ ዓድኻ ኸኣ ኣይከውንን እዩ፣ ብዘይ ብኣኹም። እዚ ገዛ ኸኣ ብሽም ኣቦይ ይኹን እምበር ገዛ ዓዲ እዩ፣ ንዓኹም ይምልከት፣ ንዓኹም እዩ ዝያዳ። ስለዚ እቲ ሽም እዩ ንዓና። ስለዚ ንኸምዚኣ ዕለት ተቋጺረ ኣለኹ ትብል፣ ርሓሰና፣ ርሓሰና፣ በቃ በዚኣ ትድምድም። ልክዕ እዩ፣ ከምዚ ገይረ ኣቦታተይ ምስ በለ፣ እቲ ህዝቢ እውን በዓል እዩ ቆጺርዎ ነዚ መዓልቲ እዚ። ቆጺርዎ ከኣኒ ብተግባር እውን ብዓይንኹም ርእዮ ኣሎ። መጺና እውን እኒኹም፣ ተተኺሉ፣ ተረቢቡ፣ ኣቢሉ፣ ተደብዲቡ ሓድር ኣሎ ማለት እዩ። ስለዚ እቲ ህዝቢ ብሓቂ ተቐቢልዎ ማለት እዩ። ብዕጉብ መንፈስ ኮይኑ ተቐቢልዎ። ስለዚ እንሀሎ እውን ተቢሉ ወዲኡ ኣሎ ማለት እዩ። ስለዚ ንሕና ህዝብና ሕጉስ እዩ። ካልኣይ ነገር እቲ ናይ ኣቦታት ዝጸንሐ ከም ዝበልኩኹም እጅነ ምናልባት ተኽለማርያም መጺኡ ክሰፍሮ ዘይኮነ እቲ ቅርሲ ናይ ኣቦሓጎታት ናይ ኣቦታት ንኸይተርፍ ግን ንሕና እውን ኣብ ጎንኡ ኮይንና ነዚ ጉዳይ እዚ ከነብለሉ በዚ እኒና እጃምና ነበርክት ማለት እዩ። እወ፣ ምኽንያቱ መጀመርታ እዚ ዓድና ኣዝዩ ብሩኽ እዩ። ካብ ገረመ መጺኦም፣ ካብ ኳንደባ መጺኦም፣ ካብ ቄጥሮስ መጺኦም፣ እዚኦም መስፍንቲ ኸኣ ወፈራ ነጊረዮም ከኣ ገይረ ማለት እዩ። ብዝኾነ ኣነ መግለጺ ይረኽበሎም እየ። እዚ ያታ እዚ ኸኣ እንተበሪሱ ኤርትራ ኣብቂዓ ማለት እዩ። ስለዚ እዚ እቲ ሃብታም ባህልና። ህድሞና፣ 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 ነባሪት ሓወልቲ። ኣይረኣኻያን ዲኻ? ቅጫ ሒዛ ትመጽእ፣ ሻሂ ሒዛ ትመጽእ። መሓዙት ኣደይ፣ ቤተሰብ፣ ዓዲ፣ ገለ ቅጫን ገለ ኣበይ ትረኽቦ እዚ? ኣብዚ ዘሎ ክብሪ እኮ ክነግረካ ኣይክእልን። ቆጽሊ ዘምጽእ ቆጽሊ ምጽእ፣ ሰርወ ዝስከም ሰርወ ስከም፣ ገመል ዝስከም ገመል ዝስከም፣ ዓበይቲ ኣቦታት እውን ርኢኹሞም ዝጸርብ ክጸርብ ውዕል ብሓበራ ብምሉእ ብዕጉብ መንፈስ ኮይኑ ዝውዕል ዘሎ ማለት እዩ። ወፈራ ኢልካ ምስ ትመጽእኻ ናይ ብሓቂ እቲ ሰብ ተገዲሱ ይሰርሕ። እቶም ጉድጓድ ዝኹዕቱ ጉድጓድ ይኹዕቱ፣ እቶም ዓንዲ ዝተኽሉ ዓንዲ ዝሰቕሉ፣ እቶም ኣጉባዝ ዝበሃሉ ኸኣ ሓይሊ ዘለዎም ከኣ ገመል ዝሰቕሉ። እቶም ዓበይቲ ከኣኒ ኮፍ ኢሎም፣ ድኳ ዝበሃል ኣሎ፣ ነቲ ዓንዲ መወሰኽታ ዝኸውን ንዑ ይጸርቡ፣ ልዳት ጸርቡ፣ ካልእ ዝዳሎ ነቲ ህድሞ ዘድሊ ይቐራርቡ፣ እንታይ ሽሙ ገብሩ ማለት እዩ፣ ይጸረርቡ። ስለዚ እቲ ህዝቢ ነናቱ ስራሕ ኣለዎ፣ ነናቱ ሰርሕ፣ ብንጡፍ እዩ ከዓ ዝሰርሕ። እታ ትምልከቶ ኣብዚኣ መፂኡ ጠጠው ዝብል የለን። እምኒ ዘቕርብ እምኒ ቅርብ፣ ቆፅሊ ዘቕርብ ቆፅሊ ቅርብ፣ እቲ እንታይ ኢኻ ትብሎ፣ ኮታስ ብሓፈሽኡ እቲ ነታ ህድሞ ዘድሊ ዘበለ ነናቱ ተሳትፎ ኣለዎ ማለት እዩ፣ ይሳተፍ። ህድሞ ምስራሕ ከቢድ እዩ። ከቢድ ጥራይ ምባል እውን ንኽብደቱ ዘፋኹስ እዩ። ምኽንያቱ ህድሞ ንኽትሰርሕ ፍሉይ ክእለትን ገዚፍ ዓቕሚ ሰብን እዩ ዝሓትት። ህድሞ ማለት ብሕልፊ ከበሳ ታሪኽ ህዝቢ ኤርትራ እዩ፣ መንነት እዩ ኸዓ። ክጠፍእ ዘይግብኦ ብመንግስቲ ደረጃ ክሕሰበሉ ዘሎ ነይሩ ክትብልን ህያው እዩ እዚ ክትብልን በበይኑ እዩ። ስለዚ እዛ ህድሞ እዚኣ ኸዓ ካብ መጀመርታ ኣብ ግዜ ህዝባዊ ሓይልታት ከም ዝኾነ ህድሞታት ኣብዚኦም ገዝኦም እዩ ነይሩ ማለት እዩ። ሕጂ ህድሞ ብምንታይ ይቐውም? ብገመል፣ ብዓንዲ፣ ብገመል፣ ብሰርወ፣ ብመሖፅ ተባሂሉ እዚ ዘጠቓለለ ማለት እዩ። በዚ ኸዓ ይስራሕ ማለት እዩ። እዚ ግን ብፍሉያት ውሕሉላት ክኢላታት ይስራሕ ማለት እዩ። ህድሞ ምስራሕ ልክዕ እንታይ መስለኩም፣ ከም ናይ ቅድሚ ሕጂ ዘይኮነ፣ ሕጂ ከቢድ እዩ። ከቢድ ስለ ዝኾነ ኣሰራርሓ ናህና እውን ብጥንቃቐ እዩ። ማለት ነታ ሓንቲ ህድሞ ተጠንቂቕካ ትሕዛ፣ ገመል፣ ሰርወ፣ ዓንዲ ክትብል ኣብ ከምዚ መዳይ ሕጂ ከቢድ እዩ፣ ዋዛ ኣይኮነን። ስለዚ ሕጂ እዚ መረባዓት ቀሊል እዩ፣ ህድሞ ግን እቲ ዝኸበደ እዩ ኣሰራርሕኡ። ብኸምዚ እየ ንባዕለይ እውን ባዕለይ ተኽሎ ባዕለይ የብሎ ማለት እየ። እዛ እንነብረላን እንጭብጣን ዓለም በቲ ዘይረአ ኣተሓሳስባ ደቂ ሰባት እያ ትምራሕ። ህይወት እንተስ ብቐጥታ ብዝረአ እንተስ ብዘይረአ መንገዲ ብምድግጋፍ እያ ትንበር። ንበይነይ ወይ ንዓይ ይጥዓመኒ ዝብል ኣረዳድኣ ጌጋ ጥራይ ዘይኮነ ኣይስጉምን እውን። እዚ ባህሊ እዚ ንኸይጠፍእ ኣዝየ ኣዝየ እምበር እሱ ስለ ዘሎ እምበር ኣነ በይነይሲ በይንኻ ዶ ተጣቕዕ ኢኻ። ግን ኣባይ ፍትወት ስለ ዘለዎም፣ እቲ ባህሊ ኸዓ ክቡር ባህልና ናይ ኤርትራ ስለ ዘለዎ፣ ስለዚ እቲ ክቡር ባህልና ክቕጽል ድላቦ። ምኽንያቱ እዚ ባህሊ እዚ ዘንብረና ዘሎ ዋላ ብዓንደ ርእሱ እውን ሰውራ እቲ ምትሕግጋዝ፣ እቲ ብሓንሳብ ምብላዕ፣ እቲ ብሓንሳብ ምጉዓዝ፣ እቲ ምስላፍ ንገዛእ ርእሱ፣ እቲ ኣደ ንደቃ ናብ ኣሕዋትካ ኺድ፣ ኣቦኻ እውን ኣጆኻ ኣይትሕመቕ ዝወደይ ምባልሲ ቀሊል ኣይኮነን። ስለዚ እዚ ባህሊ እዚ ኸዓ ክወራረስ ዘለዎ ባህሊ እዩ ኢለ እየ ዝድምድም። እዚ ምትሕግጋዝ ምትሕልላይ እዩ። ምኽንያቱ እዚ ገንዘብ ኣይትኽፈሎ ዋላ ካልእ ኣይትኽፈሎ። እዚ ንሓውኻ ንሰብካ ተሓጋጊዝካ ትገብሮ እዩ። እዚ ክቕጽል ኣለዎ ይበሃል። ዋላ ኣብቲ ካልእ ዘመናዊ ገዛ እውን እዚ ወፈራ ዝበሃል፣ እዚ ከምዚ ምትሕግጋዝ ዝበሃል ክቕጽል ኣለዎ በሃላይ። እዚ ባህሊ እዚ ከነተኣታትዎ ኣለና። ኣነ ሕጂ ካብ ደቂ ጴጥሮስ እየ። ኣብዚ ርባ ኣነ ክጸርብ ከለኹ ኣብቲ ርባ ደቂ ገረሚ ምሳይ ይውዕሉ ነይሮም፣ ይሕግዙኒ። ከምኡ ሓለፍቲ መገዲ ኣጆኻ ይብሉኒ፣ የተባብዑኒ። ደስ ይብለኒ ከኣ ኣነ። እዚ ባህላዊ እዩ፣ ናይ ኣቦታትና እዩ፣ ናይ ቀደም እዩ። ሕጂ ዘምጻእናዮ ዘይኮነ፣ እዚ ናይ ቀደም እዩ፣ ናይ ኣቦታት እዩ፣ ብኣቦታት ዝመጸ እዩ፣ ዝጸንሐ እዩ። ሕጂ ከኣ እቲ ተሓጋጊዝካ ምስራሕ እቲ ዝበለጸ እዩ። ምኽንያቱ ጥርኑፍ ዝኾነ ህዝቢ እንድሕር ረኺብካ፣ ሓደ ዕዉት ዝኾነ ስራሕ ከኣ ትሰርሕ። እንድሕሪ ተጠርኒፍካ ሰሪሕኻ፣ ዕዉት ዝኾነ ስራሕ ከኣ ትሰርሕ። ሕጂ ተጠርኒፍና ኢና መጺእና ዘለና። ኣነ ግን ኣብዚ ገዛ ካብ መጀመርያ ዳርጋ ቅድሚ 8 ወርሒ ዝኸውን ሕጂ ምስ ሰራሕኩሉ እየ ነዚ ገዛ። ኩሉ ሰብ ኩሉ ክገብር ዓቕሚ የብሉን። ኩሉ ሰብ ግን ገለ ነገር ክገብር ይኽእል እዩ። ንሓደ ነገር ንበይንኻ ክትዓሞ ኣዝዩ ከቢድ ክኸውን ይኽእል እዩ። ምስ ካልኦት ኮንካ ክትሰርሕ ግን ኪኖቲ ኣብ ስራሕካ ዘለዎ ኣሳልጦ፣ ኣብ መንጎ ሰራሕቲ ዝፈጥሮ ናይ ስራሕ መንፈስ፣ ፍቕርን ሓድነትን ዓቢ እዩ። ህድሞ ድማ ብሓባር ስለ ዝስራሕ ምትእኽኻብ ዝፈጥር ዕዮ እዩ። ሓደ እቲ ገዛ፣ ገዛ ናተይ ወይ ከዓ ናይ ኣቦይ ይኹን እምበር፣ እቲ ሽም ዝኾነ ወዲ ዓዲ እዩ ዝቕመጦ። እዛ ገዛኻ ቅመጣ ተኽለማርያም እንተኢሉኒሲ ይቅመጣ። ብዝኾነ ኣብዚ ዓዲ ዘሎ ንብረት ካብ ገዛ ኣትሒዝካ ኩሉ እዚ ዝኾነ ናይ ዓዲ እዩ። ምኽንያቱ እዛ ገዛና ሕጂ እኮ እሰርሓ ኣለኹ ምሽ ኣነ፣ እሶም ይሰርሕዋ ኣለዉ፣ ንዕኦም እዩ። ኣነ እኮ ኣይቅመጦን እየ። ግን ከም እንዳ ተኸስተ ተባሂላ ትጽዋዕ እምበር ናቶም እዩ። እሶም እዮም ዝቕመጥዋ። ሓደ ዝተመርዓወ ኣብኣ ከም ባህሊ፣ ከም ያታ። ስለዚ እሳቶም ዝዕጸድ ሎሚ ነይሩ፣ ዝኽየድ ነይሩ፣ ኩሉ ነይሩ። ንዕኡ ግን ካንስል ገይሮም ኣብዚኣ ክመጹ ኣለዉ። እዚ ከም ባህሊ ወፈራ ከሎ ብዓዲ ነውሪ ወይ ከዓ መምኑዕ እዩ፣ ኣይፍቀድን። ስለዚ እዚ ኣብዚ ተገይሩ ዘሎ ስርሖም በኺሮም እዮም መፂኦም። ሕጂ ናይ ነፍሲ ወከፍ ናይዞም ሰባት ስራሕን ተበግሶን እዛ ህድሞ ክትከውን ክኢላ። እዚ ፍቕሪ እንተሃልዩ፣ ንኣብነት እንተታ ብሓባር ኮንካስ ዝኾነ ነገር ክጽግመካ ስለ ዘይክእል፣ ብዝያዳ ብዝያዳ ንሕና ሕጂ ኣብ ፍቕሪ ስለ ዘለና፣ ኣሕዋት ስለ ዝኾንና፣ ብኸምዚ እቲ ጉዳይ ብሓባር ኮይንና መኪትና ነዚ ገዛ እዚ ናይ ሕጂ ዘይኮነስ በቦታት በቦሓጎታት ዝጸንሐ ማለት እዩ። ስለዚ ሕጂ ንሕና ኸዓ ኣዝዩ ኸዓ ዕግበት ይፈጥረልና ማለት እዩ። ንጽጉም ሓውና ተረዳዲእና ንኸደሉ መዳይ ማለት እዩ። ህድሞና፣ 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 ህድሞና። ግዜን ዘመናውነትን ተተሓሒዞም ዝጓዓዙ ዘለዉ ኣምራት እዮም። ፈለማ ኣብ በዓትታት ዝነብር ዝነበረ ሰብ ሎሚ ኣብ ሰማይ ጠቀስ ርሻናት እዩ ዝቕመጥ ዘሎ። ኣቶ ተኽለማርያም ህድሞ ስድራ ቤቱ ከሐድስ ሓሳብ ኣብ ዝመጸሉ ደኣ ስለምንታይ ዝሓሸ ቤት ከም መረባዕ መሳሊ ክሰርሕ ዘይወሰነ? ኣነ ኣብ ሪያሊዝም እየ ዝኣምን፣ ኣብ ሓቂ። እቲ ልክዕ እቲ ዓንዲ ንኣብነት ሞዲፋይ እኮ ገይሮሞ እዮም። ብካሻ ስሩስ ገይሮም ዓንዲ ገይሮሞ። እዚ ግን ንዓይ ኣይወሓጠለይን። ልክዕ እቲ ዓንዲ ኣውሊዕ ጽሕዲ፣ እታ ገመል ከምኣ ኩለን ብዕንጨይቲ፣ ብዕንጨይቲ እዚአን ሪያሊዝም ወይ ከዓ እቲ ሓቀኛ በዚ ክስራሕ ኣለዎ። ህድሞ ክኸውን እንተኾይኑ። እዚ ሞዲፊካሪ ጌርካ እሞ ቁኑዕ ኣይኮነን። መረባዓት ንምስራሕ ልክዕ እዩ። እቲ መረባዓት ማለት ንዕኡ ናይ ጠፍኦን ኮይኑ ግን እዚ ህድሞ እዚ እቶም ኣበው ኣቦታት ዘጽንሑልና ያታ ርስቲ ቅርሲ ንኸይተርፍ ልክዕ እዚ ህድሞ እዚ ተመንዩ ይገብሮ ኣሎ። ንሕና እውን ልክዕ ምናልባት እዚ ህድሞ እዚ ኣብዚ ገጠር ዘለናዮ ብዙሕ ይፀረልና፣ ብዙሕ ንብረት ይእክበልና። ካልኣይ ነገር እውን ቅርሳ ቅርሲ ስለ ዝኾነት ናይ ኣቦታት ናይ ኣባሓጎታት ንኸይተርፍ ብኸምዚ መዳይ ኢና ንሕና እውን ንዕኡ ንድግፎ ዘለና ማለት እዩ። ህድሞና፣ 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 ነባሪት ሓወልቲ ታሪኽ ዘጽናሓልና። ገንዚታ ኣሚቱ። ሰብ ሰብ ኮይኑ ንጽባሕ ከቋምት እንተ ደኣ ኮይኑ፣ ግድነት ነዛ ትማሊ ብዝግባእ ጨቢጡን ክሕዛን ክዕትዕታን ኣለዎ። ትማሊ መሰረት ጽባሕን ድሕሪ ጽባሕን እዮም። ትማሊ ዝበሃል ናይ ውልቁን ናይ ቤተሰቡን ታሪኽ ዘይብሉ ሰብ ምሉእነቱ ክረጋገጽ ኣይክእልን። ንትማሊ ምዕቃብ ንጽባሕን ድሕሪ ጽባሕን ምውራቕ እዩ።